እስከ ሕጂ ኸኣ ብዛዕባ ተደላይ ሰብ ምዃን ከዕልለኩም። ኣብ ስርሐይ ተደላይ ሰብ ዘይኮንኩ፣ ኣብ ጎነይ ደው ዝብል ሰብ ስለ ዘይብለይ፣ ዝደልየኒ ሰብ ስለ ዘይብለይ። ኣብዚ ሎሚ እዋን ብዘይ ሰብ ከመይ ጌርካ ስራሕ ትረክብ? ሰብ እኮ የድልየካ እዩ ንብል ኩሉ ግዜ። ተደለይቲ ንዘይምዃንና ምኽንያት ኣለና። ኣፍቃሪት ዘይብለይ፣ የዕሩኽ ዘይብለይ፣ ስለ ዘይረዳዳእ እኮ እየ። ተጻዋታይ ኣይኮንኩን። ኣተሓሕዛ ሰብ ተዘይክኢልካ መን ደኣ ክደልየካ እዩ ዝበሃል? እሞ ተደለይቲ ሰባት ንኸውን ብኸመይ እዩ? ብስራሕ፣ ብቢዝነስ፣ ኩሉ ምሳኻ ክሰርሕ ዝደሊ ሰብ ከመይ ኢኻ? ምስ ሰባት ዘለካ ርክብ ኣገዳሲ ወይ ከኣ ቀንዲ ሰብ ትኸውን ብኸመይ እዩ? ዴል ካርኔገ ድማ ከምዚ ይብለና፣ ኩሉ ሰብ ጠቓሚ ምዃኑ ናይ ምርኣይ ዓሚቕ ድሌት ኣለዎ። እዚ ማለት ዓቢኡ ንእሽትኡ፣ መራሒ ተመራሒ፣ ወዱ ጓሉ ዓቢ ጽምኣት ኣለዎ። ናይ ተደላይነት ጽምኣት። ሓደ ዘይተጻሕፈ ሕጊ ድማ ኩላትና ንፈልጦ። ሓደ ሰብ ተደላይ ተኾይኑ ሃብቲ ንምፍራይ ንዕኡ ቀሊል እዩ። ናቱን ናይ ቤተሰቡን ህይወት ንምቕያር ንዕኡ ቀሊል እዩ። ጽቡቕ ፍቕራዊ ህይወት፣ ሓዳር ናይ ምምስራት ነቲ ሰብ ቀሊል እዩ ዝብል እምነት ኣለና። ሓቂ እዩ፣ ሓደ ሰብ ተደላይ ተኾይኑ ዝደልዮ ነገር ንምርካብ ኣይጽገምን እዩ። እቲ ጸገም ግን ኩሉ ሰብ ብማዕረ ኣይድለይን እዩ። ግደፍ ዶ ኮኾብ ካብ ኮኾብ ከማን ይበላለጹ እዮም። ተደላይነትካ ትሕት ወይ ከኣ ሓፍ ተብሎ ግን ባዕልኻ ኢኻ። ዕድል ኣይኮነን፣ ኩነታት ኣይኮነን፣ ሰባት ኣይኮኑን ተደላይ ዝገብሩኻ። ናትካ መንነት፣ ናትካ ኳሊቲ እዩ። ከመይ ጌርካ ደኣሉ እሞ እቲ ተደላይ መንነት ትሃንጾ? ተደላይ ትኸውን እንታይ ምስ ትገብር እዩ ዝብሉ ቀለልቲ ዝኾኑ ንምትግባሮም ጥዑማት ክትፈትዎም ትኽእሉ ሜላታት ሒዘልኩም ቀሪበ ኣለኹ። ሕጂ ናብቲ መደብ ክወስደኩም፣ ሰናይ ምክትታል። ናይ መጀመርያ፣ ምስ ነብስኻ ብፍቕሪ ውደቕ። ሓደ ሓደ ሰባት ተሌፎኖም ተዘይጸዊዑ ወይ ከኣ መልእኽቲ ተዘይተላኢኽዎም፣ ሰባት ስቕ እንተኢሎሞም፣ ክስቶ እኮ ረሲዕኒ፣ ንምንታይ ዘይደወለለይ ይብሉ። ኣብ መሬት በይኖም ከም ዝተረፉ ኮይኑ ይስምዖም። ዝተረስዑ ይመስሎም። ሰባት ንዓኻ ቅድሚ ምድላዮም፣ ንስኻ ንባዕልኻ ንነብስኻ ድለያ። ሰባት ቅድሚ ንዓኻ ምእማኖም፣ ንስኻ ንባዕልኻ ንነብስኻ ምእማን ኣለካ። ርኢኻ፣ ንስኻ ንነብስኻ ጽኑዕ እንተኾይንካ፣ ሕጉስ እንተኾይንካ፣ ኩሉ ሰብ ኣብ ጎንኻ እዩ ደው ዝብል። ሰባት ድኹም ሰብ ኣይፈትዉን እዮም። ጽኑዕ እንተኾይንካ ግን፣ ሰባት ኣብ ዙርያኻ ክተኣኻኸቡ እዮም። ንስኻ በይንኻ ኮይንካ ሕጉስ ተዘይኮይንካ፣ ዋላ ብሰባት እንተተኸቢብካ፣ ሓጎስካ ሙሉእ ኣይከውንን፣ ጎደሎ ኮይንካ ይስምዓካ። ንስኻ በይንኻ ኮይንካ ጽኑዕ ተዘይኮይንካ፣ ሰባት እንተሓገዙኻ፣ እንተረድኡኻ፣ ዘይተድምዕ ምዃንካ ይስምዓካ። ጽግዕተኛ ዝኾንካ ኮይኑ ይስምዓካ። ስለዚ ባዕልኻ ደው ምባል ኣለካ። ከምዚ ትኸውን ድማ ነብስኻ ክትፈቱ ተኽኢልካ እዩ። ነብስኻ ምፍታው ብኸመይ እዩ ዝግለጽ ተልካ፣ ንነብስኻ ከም ዘላቶ ተቐበላ፣ ማለት ፍተዋ። ምስ ድኽመትካ፣ ምስ ጉድለትካ ንነብስኻ ዓቢ ቦታ ሃባ። ንስኻ ንነብስኻ እትህባ ቦታ ርእዮም እዮም ሰባት ዘኽብሩኻ። ትፈትዎም ሰባት እኮ ምስ ድኽመቶም ኢኻ ትቕበሎም። ንኣብነት፣ ሓወይ እኮ ንፉዕ ተመሃራይ ነይሩ ተዝኸውን ምፈተኽዎ ኣይትብልን ኢኻ። ምስ ድኻሙ፣ ምስ ጉድለቱ ግን ትቕበሎ። ነብስኻ ከም ዘለዎ ተቐበሎን ኣኽብሮን። ኣነ እኮ እዚ ስለ ዝጎደለኒ ኣብቲ ቦታ ኣይበጽሕን እየ፣ ከምዚ ምስ ረኸብኩ እየ ሙሉእ ዝኸውን ኣይትበል። ኣነ ካብ መጀመርትኡ እውን ሙሉእ እየ በል። ኮንፊደንስ ማለት ድማ ንሱ እዩ፣ ርእስኻ ምፍታው ማለት እዩ። ኣብ መወዳእትኡ ንስኻ ንነብስኻ ዓቢ ቦታ ምስ ትህባ፣ ንሰባት ኢምፕረስ ንምግባር ኣይትፍትንን፣ ንሰባት ንምምራኽ ኣይትጽዕርን። እኳ ደኣ ሰባት ብመንነትካ፣ ብናትካ ኳሊቲ ይማረኹ፣ ይፈትዉኻ። ምሳኻ ምዃን፣ ምሳኻ ምስራሕ ይደልይዎ። ስለዚ ምስ ነብስኻ ብፍቕሪ ውደቕ። ካልኣይ፣ ናብ ውሽጥኻ ርአ ይበሃል። ወርቂ ወይ ኣልማዝ ብጣዕሚ ዝኸበሩ ማዕድናት እዮም። ንሰባት ሃብታማት ንክኾኑ ዝገብሮም፣ ንዕኡ ንምርካብ ድማ ብዕምቀት 200፣ 100 ሜትሮ ይኹዕቱ። ብጣዕሚ ብዙሕ ናይ ሓመድን እምንን ኩምራ የውጽኡ። ካብዚ ኩሉ ዝተኾመረ ግን ዝረኽብዎ ምናልባት ዕማኾ ዘይኣክል 100 ግራም ወይ ከኣ 1 ኪሎ ግራም ክኸውን ይኽእል። ገለገሊኦም ወርቂ ንምውጻእ ኢሎም ኣብቲ ውሽጢ ጉድጓድ ከለዉ እምንን ሓመድን ሃደሽደሽ ኢልዎም ምስ ህይወቶም ከለዉ ኣብኡ ይቕበሩ። ወርቂ ንምውጻእ እቲ ዝዓበየ ናይ ወርቂ ጉድጓድ ኣብ መሬት ኣይኮነን ዘሎ፣ እንታይ ደኣ ኣብ ውሽጥኻ እዩ ዘሎ። ከምቲ ንወርቂ ንምውጻእ ኢሎም ደኒኖም ዝፈሓርዎ ጉድጓድ ዝኣክል ናይ ገዛእ ርእስኻ መንነት ንኽትረክብ ድማ ክንድዚ ዝኣክል ዋጋ ተኸፊልካ ተደላይ ሰብ ክትከውን ኣለካ። ክትከውን ኢኻ። ብኣረኣእያ፣ ብመንነት፣ ብሰብኣውነት፣ ብፍልጠት ኣብ ነብሶም ተዝዓዩ እቲ ወርቂ ንሳቶም እዮም ነይሮም። ሓደ ሰብ ናብ ሃገረ ህንዲ ከይዱ ናይ ዮጋ ቤት ትምህርቲ ይደሊ እሞ ስለ ዝጠፍኦ ሽዑ ኣብቲ ከባቢ ዝነበረ ቆልዓ ጸዊዑ፣ "ስምዓኒ ዘወደይ፣ ናይ ዮጋ ቤት ትምህርቲ ካብዚ ክንደይ ይኸውን ርሕቀቱ?" በሎ። እቲ ቆልዓ ርእሱ እንዳሓኸኸ፣ "40,000 ኪሎ ሜተር ዝኸውን ርሕቀት ኣለዎ" በሎ። እቲ ሰብኣይ ብስንባደ፣ "እንታይ ደኣ ክንድዚ ዝኸውን ርሕቀት?" በሎ። "እወ፣ በዚኣ መንገዲ ዘለኻያ ተቐጺልካ ከምኡ ይኸውን እዩ" በሎ። "ግን ተተመሊስካ 3 ኪሎ ሜተር ጥራይ ተኾነ" በሎ። ርኢኻ ንስኻ ተደላይነትካ ካብ ደጋዊ ትደልዮ ተኾይንካ ከምቲ ሰብኣይ ዘይውዳእ ጉዕዞ ጀሚርካ ኣለኻ ማለት እዩ። ካብ ውሽጥኻ ትደልዮ ተኾይንካ ግን ናይ ደገ ገዲፍካ መኣዝንካ ቀይርካ ኣብ ቀረባ ግዜ ተደላይ ክትከውን ኢኻ። ካብ ደገ ምድላይ እንታይ ማለት ይመስለኩም? ንስኻ ተደላይ ንኽትከውን ህይወትካ ክመዓራረ ካብ ደጋዊ ነገራት ካብ ኩነታት ምጽባይ እዩ። ወጻኢ ሃገር ተዝኸይድ እንተዝሰልጠኒ ወይ ከኣ ናይዚ ዓዲ ኩነታት ተዝረጋጋእ መነባብሮ ተዝስተኻኸል ወይ ከኣ ሰብ ተዝሕግዘኒ እንተኢልካ ዝኾነ ዘድሕነካ ትጽበ ስለ ዘለኻ ተደላይ ኣይትኸውንን፣ ወላ ሓደ ኣይደልየካን እዩ። ደው ኢልካ ተሪፍካ ኣለኻ ማለት እዩ። ርኢኻ ካብ ውሽጢ ምድላይ ማለት ግን መኣዝንካ ቀይርካ ናተይ ህይወት ወላ ሓደ ዝቕይረለይ የለ። ኣነ እንታይ ክገብር ኣለኒ? ንነብሰይ እንታይ ዓይነት ሰብ ክገብራ? እንታይ ክመሃር? እንታይ ክሰርሕ? እንታይ ዓይነት ኣረኣእያ ክህልወና ኣለዎ? ምስ ኣየኖት ዓይነት ሰባት ክቐርብ? ወዘተ ክትብል ምስ ጀመርካ ግን ኣብ ነብስኻ ለውጥታት ክትርኢ ክትጅምር ኢኻ። ናብ ወላ ሓደ ቦታ እኮ ኣይከድካን፣ ግን እናረኣኻዮ ትልወጥ። ካብ ሰባት ዝመጽእ ኣይኮነን፣ ካብ ወላ ሓደ ዝመጽእ ኣይኮነን ህይወትካ ትቕይሮ። ሓቀኛ ኣብ ውሽጥኻ ዘሎ ወርቂ ዝወጽእ ናብ ውሽጥኻ ምርኣይ ምስ ትጅምር እዩ። ካብ ልቢ ተደላይ ትኸውን ኣብ ነብስኻ ምስ ትሰርሕ እዩ። እቲ ለውጢ ካብ ውሽጢ ምስ ዝመጽእ ርግጸኛ ሰባት ከም ዝደልዩኻ፣ ካብ ማንም ከም ዘይትንእስ ክርደአካ እዩ። ስለዚ ናብ ውሽጥኻ ተመልከት። ሳልሳይ፣ ምፍኽኻር ደው ኣብል ይበሃል። ገለ ገለ ሰብ ዓቢ ዝኸውን ዝመስሎ ካልኦት ምስ ዝንእሱ ዝመስሎ እዩ። ልዕል ዝብል ካልኦት ትሕት ምስ ዝብሉ ዝመስሎ ኣሎ። እዚ ጠባይ ዝመጸ ካብ ብንኣሽቱና ዝኣከብናዮም ሓበሬታታት እዩ። ትዝክሩ ተኾይንኩም ንኣሽቱ ከለና ቤተሰብና ኣቦና ክኸውን ይኽእል፣ "ዝወደይ ቀዳማይ ክትወጽእ ኣለካ፣ ካብ ማንም ክትትሕት የብልካን" ንበሃል። ድሕሪ እዚ ነገር እዚ ምስ ደጋገሞ ድማ ሓደ እምነት ኣብ ውሽጥና ይፍጠር። ቀዳማይ ተዘይወጽየ፣ ንዕሩኽተይ ተዘይበሊጸ፣ ካብ ካልኦት ልዕል ኢለ ተዘይተረኣኹ ሰባት ኣየኽብሩንን እዮም፣ ሰባት ኣይፈትዉንን እዮም ንብል። ናትና ዓወት ካልኦት ብምብላጽ ይኸውን። ድሕሪኡ እዚ ነገር እዚ ምሳና ይዓቢ፣ ጠባይና ይኸውን፣ ምፍኽኻር ይህልወና። ኣብ ከባቢና ዘለዉ ሰባት ተበሊጾምና ድቃስ የብልናን። ፌስቡክ ክፈት፣ ኢንስታግራም ረኣይ፣ ኩሉ ሰብ ናብራ ብጣዕሚ ከም ዝጠዓሞ፣ ጽቡቕ ከም ዘሎ፣ ጽቡቕ ከም ዝኽደን፣ ጽቡቕ ከም ዝበልዕ፣ ጽቡቕ ከም ዝዘናጋዕ ከርኢ ይደሊ። ንምንታይ? ዝሓሽኩ እየ ንምባል እዩ። ኣብ ውሽጣዊ ኣረኣእያና ኣትዩ ከይተፈለጠና ንስኻ ንዑ ትርኢ እሞ ካባይ ዘይሓይሽ ሰብ የለን መቸም ኢልካ ነብሰ ምትሓት ይስምዓካ። ሽዕኡ ንዕኡ ንምብላጽ ኢልካ ንስኻ እውን ትኽደን፣ ትዝንጥ፣ ስእልታት ትጽዕን። በቃ ምፍኽኻር ኾነካ ማለት እዩ። ኣብዚ ዝተዘራረብናሉ ኣብ ዓለምና ብጣዕሚ ኣሸጋሪ ማሕበራዊ ቅልውላው ዘምጽኣልና እዚ ዓይነት ኣተሓሳስባ እዩ። ምፍኽኻር፣ ኣነ ይበልጽ ምባል፣ መራሕቲ ሃገራት ከይተረፉ ኣነ ኒውክለር ስለ ዘለኒ፣ ካባኹም ዝሓሸ ቴክኖሎጂ ስለ ዘለኒ፣ ካባኹም ዝሓሸ ወተሃደራዊ ዓቕሚ ስለ ዘለኒ ክትሰምዑኒ ይደሊ ኣለኹ፣ ክትእዘዙኒ ይደሊ ኣለኹ ይብሉ። ኩሉ ሰብ ኣብ ምፍኽኻር እዩ ዘሎ። እንታይ ማለት እዩ? ሰባት ዋላ እንዳደለዩና ከለዉ ካብ ልቦም ዝደለዩና ኣይመስለናን። ምኽንያቱ ሙሉኣት ኣይኮንናን። ኩሉ ግዜ ኣብ ምፍኽኻር ኢና ዘለና። ፍቱዋት፣ ምፍኽኻር ደው ነብል። ሰባት ምኽባር፣ ንሰባት ምድናቕ ንዓኻ ዓቢ ፖዚቲቭ ኢነርጂ እዩ ዝህበካ። ጥዑይ ሓይሊ ይህበካ። ምፍኽኻር ደው ተቢልካ፣ ናይ ካልኦት እንተ ኣኽቢርካ፣ እንተ ኣድኒቕካ፣ እንተ ፈቲኻ፣ ናትካ ዓቢ መንነት ምውጻእ ይጅምር። ተደላይ ምዃንካ ወላ ሓደ ከይነገረካ ይፍለጠካ እዩ። ሙሉእ ትኸውን፣ ምፍኽኻር ድማ ደው ተብል። ራብዓይ፣ እምቢ ምባል ተለማመድ። ቦታኻ ምፍላጥ ኣለካ። ንዓኻ ዘይጥዕምን ንዓኻ ዘይጠቅምን ነገር ክመጽእ እንከሎ፣ ኣነ ነዚ ኣይገብሮን እየ ምባል ኣለካ። ኣብ ቴሌፎንካ ዘይጠቕመካ ነገር ተመጸካ፣ ንምንታይ ትኸፍቶ? እንታይ ክጠቕመኒ እዩ? ናብቲ ቦታ ኣይከይድን እየ በል። ነዚ ፕሮግራም ኣይርእዮን እየ፣ ነዚ ኣይሰምዖን እየ፣ እንታይ ጠቒሙኒ፣ ኣብ ህይወተይከ እንታይ ወሲኽለይ በል። ናትካ መንነት ዝምዘን ሓራይ ወይ ከኣ እምቢ ብትብሎም ነገራት እዩ። ርኢኻ፣ ናይ ኣእምሮኻ ውዕሎ ንባዕሉ ብጣዕሚ ወሳኒ እዩ። ብኣካል ከይድካ እትውዕሎም ቦታታት ጥራይ ኣይኮነን። እትሪኦም፣ እትሰምዖም መንነትካ ይውስንዎ እዮም። ሕጂ ዝበጻሕካዮ ዝውስንዎ ቅድሚ ዓመታት፣ ቅድሚ 5 6 ዓመታት ደጋጊምካ ትገብሮም ዝነበርካ ነገራት፣ ደጋጊምካ እትሪኦም እትሰምዖም ዝነበርካ ፕሮግራማት፣ ተንብቦም ዝነበርካ መጻሕፍትታት፣ ኣብ ከባቢኻ ዘለዉ ሰባት ሕጂ ንዘለኻዮ ዝውስኑ እዮም። ጽባሕ እትበጽሖ ደረጃ ዝውስኑ እውን ብሕጂ እትገብሮም ነገራት እዮም። ተደላይ ሰብ ምዃን ተደሊኻ፣ ናይ ተደላይ ሰብ ሓሳብ ክትሓስብ ምጅማር ኣለካ። ከም ተደላይ ሰብ ኣክት ምግባር ኣለካ። ከም ተደላይ ሰብ ምንባር ኣለካ። ከም ተደላይ ሰብ ምውሳን ኣለካ። ምውሳን ማለት ዝዓበየን ዝነኣሰን ማለት እዩ። እዚ ኣይገብርን፣ እዚ ኣይደልን፣ ንዓይ ዝጠቕመኒ እዚ እዩ በል። ከምዚ እየ ዝገብር ምባል ኣለካ። እምቢ ከም ምባል ንዋጋኻ ዘዕብዮ ነገር የለን። ብፍላይ ዘይጠቕሙኻ ነገራት ኩሎም እምቢ በል። ሓምሻይ፣ ተደላይ ሰብ ምዃን ተደሊኻ ካብ ምቾት ምውጻእ ተለማመድ። ተደላይ ምዃን ለውጢ ይደሊ። ለውጢ ድማ ካብ ምቾት ምውጻእ ይሓትት፣ ዋጋ ምኽፋል ይሓትት። ኣብዚ ዘለኻዮ ኮይንካ ኣይትቕየርን ኢኻ። ለውጢ ናባኻ ማዕጾ ኳሕኲሑ ኣይመጸካን። ሓደ ሓደ ሰባት ናይ 20 ዓመት ናይ ስራሕ ልምዲ ኣለኒ ይብሉ። እቲ ዘስሕቕ ነገር ግን ብዙሕ ነገር ስለ ዘይውስኹ፣ ኣብ ህይወቶም ሓድሽ ነገር ስለ ዘየለ፣ ናይ መጀመርያ ሓደ ዓመት 20 ግዜ ደጊሞሞ እምበር፣ ናይ 20 ዓመት ልምዲ ኣይኮነን ዘለዎም። ናይ 20 ዓመት ልምዲ ማለት እኳ ኣብ 20 ዓመት ዝተፈላለዩ ሓደሽቲ ነገራት ክገጥመካ ከሎ እዩ። ርኢኻ፣ ኣብ ህይወትካ ሓደሽቲ ነገራት ክትገብር ምስ ትፍትን፣ ሓድሽ ነገር ንምግባር፣ ሓድሽ ነገር ንምፍታን ዋጋ ትኸፍለሉ ኢኻ። ካብ ምቾት ትወጽእ ኢኻ። ለውጢ ብናጻ ኣይርከብን እዩ። ብቐሊሉ ተደላዪ ኣይክትከውንን ኢኻ። ተዘይኮይኑ ደው ኢልካ ክትተርፍ ኢኻ። ኣብቲ ዘለኻዮ ቦታ ኮይንካ ተደላዪ ሰብ ንምዃን ሰብ የድሊ፣ ዘመድ የድሊ ክትብል ኢኻ። ፍቱዋት፣ ካብ ምቾት ምውጻእ ምልምማድ ኣለና። ሻድሻይ፣ ተደላይ ዝገብረካ ድማ ኣብ ሕልምኻ ምትኳር እዩ። ተደላይነት ስምዒት እዩ። ልዕል ትሕት ዝብል፣ ሎሚ ተደላየ ኢልካ እፎይ ኢልካ ኮፍ ትብለሉ ኣይኮነን። ርስቲ ኣይኮነን፣ ትወርሶ ውርሻ እውን ኣይኮነን። ኩሉ ግዜ እትሕተተሉ ሕቶ እዩ፣ ስምዒት እዩ። ተዓዊተ ኢልካ ተደላይነት ክስምዓካ ጸኒሑ፣ ጽንሕ ኢልካ ስምዒትካ ክትሕት ትኽእል እዩ። ንናብራ ክትጓየ ጸገማት የጋጥሙኻ፣ ከበድቲ ነገራት የጋጥሙኻ። ድሕሪ እዚ ዘይተደላዪ ኮይኑ ይስምዓካ። ወላ ሓደ ኣየድልየካን እዩ እኮ፣ ግን ስምዒትካ ትሕት ትብል፣ ነብሰ ምትሓት ይስምዓካ። ርኢኻ፣ ሓደ ሓደ ግዜ ተደላዪ ምዃን ጥራይ ኣይኮነን ወሳኒ። ተደላይነት ስምዒት ስለ ዝኾነ ኩሉ ግዜ ምሕላው ኣለካ። ኩሉ ግዜ ምኹስካስ፣ ምክንኻን ኣለካ። ከምዚ ዝኸውን ንትበጽሖ ሕልምኻ ምስ ትሓስብ እዩ። ኩሉ ግዜ ተደላዪ ኮይንካ ዝስምዓካ። ግራንት ካርደን ዝተባህለ ፍሉጥ ሚልዮነር ናይ ዕዉታት ኣሰልጣኒ ከምዚ ይብል፣ ብጣዕሚ ምስ ዝጉሂ፣ ብነገራት ምስ ዝሓርቕ፣ ብሰባት ሕርር ምስ ዝብል፣ ንገዛ ይኣቱ እሞ ሕልመይ ደጋጊመ ይጽሕፎ። ደጋጊመ ዓው ኢለ ድማ የንብቦ። ብሓንሳብ ስምዒተይ ይቀያየር። ብሓንሳብ ተደላዪ ከም ዝኾንኩ ይስምዓኒ። መንነተይ ኣብ ቅድመይ ዓብዩ ይረኣየኒ። ሓቂ እዩ፣ ትኩረትካ ናብ ዘለዎ፣ ሓይልኻ ናብኡ ይፈስስ ዝበሃል ነዚ እዩ። ናብ ዝበረኸ ቦታ ክትበጽሕ ኢኻ። ተደላይነት ስምዒት እዩ፣ ኩሉ ግዜ ምሕላው ኣለካ።